ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 19 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ኣብ ቻይና ዝገበሮ ወግዓዊ ምብጻሕ ፈጺሙ ተመሊሱ። መራሕቲ ሃገራትን መንግስታትን በጋጠመ በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ጽዋእ ህያብ ናጽነት ኣብ ንኡስ ዞባታት ሓልሓልን ሓመልማሎን ድሙቕ ኣቀባብላ ተገይሩላ። ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ዳግማይ ግጭት ከይውላዕ ተሰጊኡ። ሞያውያን ነርስ ደቡብ ኮርያ ናይ ደሞዝ ወሰኽን ዝተመሓየሸ ናይ ስራሕ ሃዋህውን ዝጠልብ ሰላማዊ ሰልፊ ኣካይዶም። መበል 49 ዓመታዊ ዋዕላ መራሕቲ ሃገራት ጉጅለ ሸውዓተ ኣብ ጃፓናዊት ከተማ ሂሮሺማ ይካየድ ኣሎ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒንግ ኣብ 14 ግንቦት ኣብ ህዝባዊት ሪፓብሊክ ቻይና ዝገበሮ ወግዓዊ ምብጻሕ ፈጺሙ ሎሚ ሰዓት 4 ድሕሪ ቀትሪ ተመሊሱ። ፕሬዚደንት ኢሳያስ ኣብ ቻይና ኣብ ዝጸንሓሉ እዋን ምስ ፕሬዚደንት ሺ ጂንፒንግን ቀዳማይ ሚኒስተር ሊ ኪያንግን ብቐንዱ ኣብ ምድንፋዕ ታሪኻዊ ዝምድና ኤርትራን ቻይናን ሽርክነታዊ ምትሕግጋዝን ዘተኮረ ዓሚቕ ዝርርብ ኣካይዱ። ብዘይካዚ ፕሬዚደንት ኢሳያስ ብሰበ ስልጣን ቻይና ተሰንዩ ኣብ ከተማታት ቤጂንግ፣ ቸንዱን ካልእ ቦታታትን ኣብ ዝርከባ ዓበይቲ ኩባንያታት ዑደት ብምክያድ ምስ ሰበ ስልጣን መንግስትን ዴሳዊ ሰልፍን ከምኡውን ኣካየድቲ ስራሕ ናይተን ኩባንያታት ኣብ ሽርክነትን ወፍርን ብመንጽር ቀዳምነታት ልምዓት ኤርትራን ዘሎ ተኽእሎታትን ዘትዮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤልን ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕን ምስ ፕሬዚደንት ኢሳያስ ሓቢሮም ተጓዒዞም ነይሮም። ፕሬዚደንት ሺን ፕሬዚደንት ኢሳያስ ኣፈወርቅን ዝገበሮ ወግዓዊ ናይ ምቕባል ስነ ስርዓት ብናይ ክብሪ ወታደራዊ ሰልፊ፣ ልዑል ፕሮቶኮላዊ ኣገባብን 21 ግዜ ተኹሲ መዳፍዕን ዝተሰነየ ነይሩ። ኤርትራን ህዝባዊት ሪፓብሊክ ቻይናን ወግዓዊ ዲፕሎማስያዊ ዝምድና ካብ ዝምስርታ ዝመጽእ 24 ግንቦት 30 ዓመተን ክመልኣ እየን። መራሕቲ ሃገራትን መንግስታትን በጋጣሚ መበል 32 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። በዚ መሰረት ፕሬዚደንት ሪፓብሊክ ሞሪታንያ መሓመድ ውልደ ሼክ ኣልቃዝዋኒ፣ ፕሬዚደንት ሪፓብሊክ ክሮኤሽያ ዞራን ሚላኖቪች፣ ፕሬዚደንት ሪፓብሊክ ጋቦን ዓሊ ቦንጎ ኦንዲምባ፣ ከምኡውን ፕሬዚደንት ማላዊ ላዛሩስ ማካርቲ ቻኩዌራ ኣብ ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም ዝምድና ሃገራቶም ምስ ኤርትራ ንምዕባልን ንምዕማቑን ከም ዝሰርሑ ኣረጋጊጾም። ጽዋእ ህያብ ናጽነት ኣብ ዞባ ዓንሰባ ንኡስ ዞባታት ሓልሓልን ሓመልማሎን ድሙቕ ኣቀባብላ ተገይሩላ። ወኪል ኤሪና ኣስፋ ሚካኤል ገብረየስ መልክዕ ጸብጻብ ንዘዳለዎ ዜናዊ ትሕዝቶ ገረመስቀል ገረዝጌር ከቕርቦ እዩ። ብ17 ግንቦት ኣብ እምበልዳይ ንኡስ ዞባ ኣስማጥ ኣብ ዝተገብረ ስነ ስርዓት፣ ካብ ዞባ ጋሽ ባርካ ናብ ዞባ ዓንሰባ ዝተሰጋገረት ጽዋእ ህያብ ናጽነት፣ ጉዕዞኣ ናብ ንኡስ ዞባታት ሓልሓልን ሓመልማሎን ቀጺላ። ብታባ 10 ኣቢላ ናብ ግንባር ሓልሓል ዝበጽሐት ጽዋእ ህያብ ናጽነት፣ ብፍላይ ኣብ እዋን ሰላሕታ ወራር ከቢድ ምርብራብ ዝተኻየደሎም ድፋዓት እንዳ ቡምባ፣ ፊንክ፣ ጨለማ፣ ኢትትሃመል፣ ጭፌታ፣ ባሕሪ፣ በይሩት፣ ርሀይን ካልኦትን ሰንጢቓ መለብሶ ኣብ ዝበጽሐትሉ፣ ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣደም ብምዕሩግ ስነ ስርዓት ተሰንዩ ንኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ኣረኪብዋ። ህዝቢ ንኡስ ዞባ ሓልሓል ነታ ጽዋእ ካብ ኣፍ ደገ መለብሶ ጀሚሩ ብደበላን ሳዕስዒትን ዓጂቡ ናብቲ ጽምብል ዝካየደሉ ቦታ ምስ ኣብጽሓ ድማ ብባህላውን ስነ ጥበባውን መሰናድኦታት ዝተሰነየ ምዕሩግ ኣቀባብላ ተገይሩላ። ጽዋእ ህያብ ናጽነት ብ19 ጉንበት ሓደ ካብ ኣገደስቲ ቅርስታት ዞባ ዓንሰባ ዝኾነን ናይ ኣማኢት ዓመታት ታሪኽ ዘለዎን ምስቲ ኣብ ኣዱሊስ መጠራን በለውከለውን ዝርከብ ቅርስታት ተመሳሳልነት ዘለዎ ኣሰራት ንዝርከቦ ዓራቱኽ ሓሊፋ ናብ ንኡስ ዞባ ሓመልማሎ ኣምሪሓ። በብዝሓለፈቶ ምምሕዳራት ከባቢ ድሙቕ ኣቀባብላ እናተገብረላ፣ ነቲ ብእቶት መሸላ፣ ብልቱግን ፉልን ዝፍለጥ ሰፊሕ ናይ ሕርሻ መሬት ጀንገሬን ሰንጢቓ፣ ምምሕዳር ከባቢ ሊብያን ኣብ ዝበጽሐትሉ ድማ፣ ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ንኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊኖር ኣረኪብዋ። ጽዋእ ህያብ ናጽነት ብውዕውዕን ጨፈራን ደበላን ተዓጂባ ናብቲ ጽምብል ዝካየደሉ ቦታ ምስ በጽሐት፣ ንክብራ ብፍሉይ ህርመት ነጋሪት ዝተሰነየ ጽምብል ተገይሩ። ዑደተ ጽዋእ ህያብ ናጽነት ናብ ዝተፈላለየ ታሪኻውን ልምዓታውን ቦታታት ሎሚ እውን ቀጺሉ ኣሎ። ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት ጽምብል ናጽነት ምርኢት ያታዊ ናውቲ ጽባቐን ቅብኣን ወዲቡ። ወኪል ኤሪና ናዝሬት በየነ ዘዳለወቶ ትሕዝቶ ፎርቱና ዓንዶም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ፣ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ፣ ንድምቀት ጽምብል መበል 32 ዓመት ናጽነት ዝተፈላለየ መሰናድኦታት ወዲቡ። እቲ ብ19 ጉንበት ኣብ ኣዳራሽ ማእከላይ ቤት ጽሕፈት ሃማደአ ብሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ዝተኸፍተ ምርኢት፣ ውድድር ያታዊ ጽባቐን ባህላዊ ኣቃውማን ብሄራትና፣ ከምኡውን ውድድር ቅጽበታዊ ቅብኣ ዘጠቓለለ እዩ። ኣብቲ መኽፈቲ ስነ ስርዓት፣ ሚኒስተራትን ኣመሓዳሪ ዞባ ማእከልን ዝርከብዎም ሰበ ስልጣን፣ ከምኡውን ዕድመ ዝተገብረሎም ተረኺቦም ነይሮም። ኣብቲ ኣጋጣሚ፣ ኣብ ውድድር ያታዊ ጽባቐን ባህላዊ ኣቃውማን ብሄራትናን ቅጽበታዊ ቅብኣን ዝተዓወታ ሽልማት ተዓዲሉ። እቲ ምርኢት ክሳብ 21 ጉንበት ክፉት ኮይኑ ክቕኒ እዩ። ብኻልእ ወገን፣ ኣባላት ክፍሊ ጉምሩክ ሚኒስትሪ ፋይናንስን ሃገራዊ ልምዓትን ብምኽንያት ጽምብል ናጽነት ብ18 ጉንበት ናይ ምዝንጋዕ መደብ ወዲቦም። ኣብቲ ኣጋጣሚ፣ ሓላፊ ክፍሊ ጉምሩክ ኮሎኔል ሳሙኤል ተስፋሚካኤል ንፍሉይነት ጽምብል መበል 32 ዓመት ናጽነት ብምጥቃስ፣ ናጽነት ኤርትራ ብደም ሰማእታትና ዝበቖለትን ብኣዕጽምቶም ዝተሓጽረትን ስለ ዝኾነት፣ ሰራሕተኛታት ብሓፈሻ፣ መንእሰያት ሰራሕተኛታት ድማ ብፍላይ ተሰኪሞሞ ንዘለዉ ሓላፍነት ተገንዚቦም ኣብ ስርሖም እሙናትን ትጉሃትን ክኾኑ ተላብዮም። እቲ ናይ ምዝንጋዕ መደብ ንበዓል ናጽነት ብዘድምቕ ዝተፈላለየ ባህላዊ መደባት ደሚቑ ነይሩ። ኤርትራ ኣብ ስዊዘርላንድ ኣብ ዝተጋብአ ሃገራዊ ዋዕላ ውሑስ ምሕደራ ኬሚካላትን ጓሓፍን ተሳቲፋ። ካብ ሚኒስትሪ መሬት፣ ማይን ኣከባብን ዝበጽሓና ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ኣብ 12 ግንቦት ኣብ ጀነቫ ስዊዘርላንድ ኣብ ዝተቓንዐ ኣህጉራዊ ዋዕላ ውሑስ ምሕደራ ኬሚካላትን ጓሓፍን ተሳቲፋ። እዚ ንሰለስተ ኣህጉራዊ ኣከባብያዊ ውዕላት ስቶክሆልም፣ ሮተርዳምን ባዘልን ዘጣመረ ዋዕላ፣ ሸቶታት ውሑስ ምሕደራ ኬሚካላትን ጓሓፍን ንምውቃዕ ስጉምትና ነቀላጥፍ ብዝብል ቴማ እዩ ተኻይዱ። ኣብዚ ወከልቲ 189 ሃገራትን ውድባትን ዝርከብዎም ኣስታት 2000 ተጋባእቲ ዝተሳተፍዎ ዋዕላ፣ ካብ ሚኒስትሪ መሬት፣ ማይን ኣከባብን ብዳይሬክተር ኣከባብያዊ ምሕደራን ቁጽጽርን ወይዘሮ ኣስቴር ረዳእዝጊ ዝተመርሐ ጉጅለን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣደም ዑስማንን ንኤርትራ ወኪሎም ተሳቲፎም። ኣብዚ ዋዕላ ኣባል ሃገራት ኣብ ዝተፈላለየ መዓላ ከገልግሉ ዝጸንሑ ኣብ ጥዕና ደቂ ሰባት ኣከባብን ከቢድ ሃስያ ከስዕቡ ይኽእሉ እዮም ተባሂሎም ዝተለለዩ ሰለስተ ኬሚካላት ክውገዱ፣ ከምኡ እውን ንምሕደራ ዝተፈላለዩ ሓደገኛ ጓሓፋት ዝሕግዙ ኣርባዕተ ቴክኒካዊ መምርሒታት ብምኽላስ ኣጽዲቐን። ኤርትራ ብምውሓስ ኣከባቢ ዘለዋ ዘይቅየር መርገጺ ብምንጻር፣ ብደረጃ ሃገር ውሑስ ምሕደራ ሓደገኛ ኬሚካላትን ጓሓፍን ንምስፋን ዝሕግዙ ዕማማት ከተካይድ ከም ዝጸንሐትን ከም ዘላን መግለጺ ኣቕሪባ። ዘላቒ ምሕደራ ኬሚካላት ይኹን ጓሓፋት ንምንጋስ ብደረጃ ሃገር ጥራይ ዘይኮነ ብደረጃ ኣህጉር ክህሉ ዘለዎ ዕዙዝ ውህደትን ሽርክነትን ብምግንዛብ እውን፣ ኤርትራ ካብ 2005 ጀሚራ ኣባል ናይዞም ሰለስተ ኣህጉራዊ ውዕላት ብምዃን ንምዕዋቶም እጃማ ተበርክት ከም ዘላ ዝፍለጥ እዩ። ውዕል ባዘል ክሰት ሓደገኛታት ጓሓፋትን ስግረ ዶባዊ ምንቅስቓሳቶምን ንምድራትን ንምክትታልን፣ ውዕል ሮተርዳም ኣብ ዓለማዊ ንግዲ ሓደገኛታት ተባሂሎም ካብ ዝተመዝገቡ ተጓዳእቲ ኬሚካላት ጥዕና ሕብረተሰብን ኣከባብን ንምዕቃብ ክግበር ብዛዕባ ዘለዎ ውሑስ መስርሕ ንግዲ ዝቖመ፣ ውዕል ስቶክሆልም ድማ ተጠቃምነት ናይቶም ኣብ ደቂ ሰብን ኣከባብን ንነዊሕ ግዜ ተኸዚኖም ዝጓዓዙን ከቢድ ብከላ ዘስዕቡን ኬሚካላት ንምድራት፣ እንተተኻኢሉ ድማ ካብ ኣገልግሎት ንምእላዮም ዘኽእል ውዕል እዩ። ብምኽንያት መበል 32 ዓመት ናጽነት ባህላውን ስፖርታውን ቅነ ተምሃሮ ንሃገራዊ ጥምረት ብዝብል ቴማ ክካየድ ዝቐነየ ባህላውን ስፖርታውን ፌስቲቫል ተምሃሮ ዞባ ደቡብ ብውዕዉዕ መንፈስ ኣብ ከተማ መንደፈራ ተዛዚሙ። ኣብ መዛዘሚ ናይዚ ካብ 12 ክሳብ 14 ጉንበት ዝተኻየደ ፌስቲቫል ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ እቲ መደብ ብምኽንያት ለበዳ ኮሮና ቫይረስ ን3 ዓመታት ተቋሪጹ ምጽንሑ ብምጥቃስ ሎሚ ዓመት ኣብ ኩለን ኣብያተ ትምህርቲ ብትሕዝቶን ድምቀትን ምምዕራጉ መርኣያ ውሁድ ስራሕ ከም ዝኾነ ኣብሪሁ። እቲ ቅነ ውድድራት ሓፈሻዊ ፍልጠት፣ ክትዕ፣ ድራማ፣ ቅብኣ፣ ምህዞን ሰንዓን ከምኡውን ትልሂትን ስፖርትን ዝሓቖፈ እዩ ነይሩ። ተሳተፍቲ ብወገኖም ተውህቦኦም ከለልዩ፣ ተመክሮ ክለዋወጡን ደረጃ ፍልጠቶም ከዕብዩን ዝሕግዝ መድረኽ ምንባሩ ብምጥቃስ በብዓመቱ ብዝሓየለ ክውደብን ክቕጽልን ተላብዮም። ኣብ ንኡስ ዞባ ናቕፋ ሓረስቶት ምምሕዳራት ከባቢ ኣግራዕ ታሕትን ኣግራዕ ላዕልን ጥብ ዝበለት ማይ ኣብ ሕርሻዊ መዓላ ንምውዓል ምድላዋቶም የጻፍፉ ኣለዉ። እዚ ካብ ወርሒ ሚያዝያ ዝሰላሰል ዘሎ ንጥፈታት ብቐንዱ ኣብ ምዕቃብ ማይን ሓመድን ዘተኮረ ኮይኑ፣ ምልስላስ መሬት፣ ምዝላይ፣ ምድልዳል፣ ከምኡውን ዓግማት፣ ጀሪፋትን መእለይ ውሕጅን ምጽጋን ዘጠቓለለ እዩ። እቶም ሓረስቶት ኣብ ዝሃብዎ ሓበሬታ፣ ምፍዋስ ማይ ኩዕታት፣ ምስራሕ ከትርታትን ዛላታትን፣ ከምኡውን ምድኳዕን ምዝላይን ግራውቲ፣ እቶታውነት ምዕባይ፣ ውሕስነት መግቢ ንምርግጋጽ ኣገዳሲ ምዃኑ ብምጥቃስ፣ ኣቐዲሞም ዘካየድዎ ማእቶታዊ ንጥፈታት ዝምስገን ውጽኢት ስለ ዝረኸብሉ፣ ነቲ ስራሕ ብዝሓየለ ክቕጽልዎ ምዃኖም ኣረጋጊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሃዲኡ ዝመስል ምትፍናን ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ዳግማይ ከይውላዕ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ዝተሓበረ ዓሰርታት ኣሽሓት እስራኤላውያን ብምኽንያት ዝኽሪ ዕለት ምጽንባር ምብራቓዊ ኢየሩሳሌም ሎሚ 19 ጉንበት ሰላማዊ ሰልፊ ድሕሪ ምክያዶም እዩ። ፍልስጤማውያን ነበርቲ ከተማ ኢየሩሳሌም እውን ነቲ ሰላማዊ ሰልፊ ዝቃወም ሰልፊ ከም ዘካየዱ ዝጠቐሱ ጸብጻባት፣ ኣብ መንጎ ክልቲኦም ወገናት ብዝተኸስተ ግጭት ሓያሎ ከም ዝቖሰሉ ተሓቢሩ። ፖሊስ እስራኤል ነቶም ተቓውሞኦም ዝገልጹ ዝነበሩ ፍልስጤማውያን ንምብታን ዘንብዕ ጋዝ ከም ተጠቕመ እውን ተገሊጹ። እስራኤል ነቲ ኣብ 1967 ብኲናት ዝተቖጻጸረቶ ምብራቓዊ ኢየሩሳሌም ነዊሕ ከይጸንሐት ናብ ልኡላዊ ግዝኣታ ከም ዝጸንበረቶ ይፍለጥ። ዓሰርተታት ኣሽሓት ሞያውያን ነርስ ደቡብ ኮርያ ሎሚ 19 ጉንበት ኣብ ጎደናታት ከተማ ሶል ብምውጻእ ናይ ደሞዝ ወሰኽን ዝተመሓየሸ ናይ ስራሕ ሃዋህውን ዝጠልብ ሰፊሕ ሰላማዊ ሰልፊ ኣካይዶም። ባይቶ እታ ሃገር ተቐባልነት ዝረኸበ ጠለብ ናይቶም ነርሳት ብመንግስቲ ድሕሪ ምስራዙ እዩ እቲ ሰልፊ ተኻይዱ። መንግስቲ ደቡብ ኮርያ ሕቶ ነርሳት ኣብ መንጎ ሰራሕተኛታት ኣገልግሎት ጥዕና ምትፍናን ከም ዝፈጠረ ብምጥቃስ እዩ ሰሪዝዎ። እቲ ባይቶ እታ ሃገር ተቐባልነት ዝረኸበ እማመ ብዶክተራትን ካልኦት ሰራሕተኛታት ናይቲ ጽላትን ተቓውሞ ከም ዝገጠሞ እዩ ዝግለጽ። ነቲ ሰላማዊ ሰልፊ ዝወደበ ማሕበር ነርሳት ደቡብ ኮርያ ጠለባቶም መንግስቲ ተቐባልነት ክሳብ ዝረክብ ሰላማዊ ሰልፊ ክቕጽል ምዃኑ እዩ ኣፍሊጡ ዘሎ። መበል 49 ዓመታዊ ዋዕላ መራሕቲ ሃገራት ጉጅለ ሸውዓተ ሎሚ 19 ጉንበት ኣብ ጃፓናዊት ከተማ ሂሮሺማ ተኸፊቱ። ኲናት ዩክሬን፣ ክሊማዊ ነውጽን ቁጠባዊ ቅልውላውን ካብቶም ቀንዲ ኣጀንዳታት ናይዚ ክሳብ 21 ጉንበት ዝቕጽል ዋዕላ ምዃኖም እዮም ዝግለጽ ዘሎ። ብዘይካዚ፣ እተን ሃገራት ኣብ ዞባ ኢንዶ ፓሲፊክ ወታደራውን ጸጥታውን ህላወን ከውሕሳ፣ ብቐንዱ ድማ ዕብለላ ቻይና ንምግታእ ብዛዕባ ዘካይድኦ ንጥፈታት ክዘራረባ ከም ዝኽእላ ይእመት። በዚ ድማ ቻይና ትርከበን ሃገራት ናይቲ ዞባ ንምዕባለታት እቲ ዋዕላ ብዕቱብ ይከታተልኦ ምህላወን ይሕበር። እዚ ከምዚ ኢሉ እንከሎ፣ ፕሬዚደንት ኣሜሪካ ጆ ባይደን ጎኒ ጎኒ እቲ ዋዕላ ምስ ቀዳማይ ሚኒስተር ጃፓን ፋሚዮ ኪሺዳ ኣብ ዘካየዱ ርክብ፣ ሃገሩ ንጃፓን ኣቶሚካዊ ኣጽዋር ከይተረፈ ክተዕጥቓ ከም ትኽእል ኣተንቢሁ። ኣሜሪካ ኣብ 1945 ኣብ ልዕሊ ጃፓን ዘካየደቶ ደብዳብ ኒውክሌሳዊ ቦምብ፣ እዛ ሕጂ ዋዕላ ተእንግድ ዘላ ከተማ ሂሮሺማ ከም ዝዓነወት ይዝከር። ሩስያ ገዚፍ ክፋል ናይቲ ናብ ዩክሬን ዝለኣኽ ዘሎ ኣጽዋር ሃገራት ምዕራብ ከም ዘዕነወቶ ኣፍሊጣ። ሚኒስትሪ ምክልኻል ሩስያ ዛጊት ኣብ ልዕሊ ዒላማታት ዩክሬን ብዘካየዶ ወታደራዊ ስርሒታት ኣስታት 660 ነፈርቲ ኲናት፣ ልዕሊ 4000 ሰብ ኣልቦ ነፈርቲ፣ ልዕሊ 400 ጸረ ሚሳይላትን ልዕሊ 9000 ታንክታትን ከም ዘዕነወ ብምጥቃስ፣ ዝበዝሐ ናይቲ ኣጽዋር ካብ ሃገራት ምዕራብ ዝተለኣኸ ምዃኑ ኣረዲኡ። ሃገራት ምዕራብ ናብ ዩክሬን ዝልእኽኦ ኣጽዋር እናዓበየ ይመጽእ ከም ዘሎ ዝገለጸ እቲ ሚኒስትሪ፣ ሃገሩ ንምዕናዉ ዝተራቐቐ ሚሳይላት ከም ትጥቀም ኣፍሊጡ ኣሎ። ሩስያ ኣብ ዝሓለፈ ሳልስቲ ብዘካየደቶ መጥቃዕቲ ልዕሊ ፍጥነት ድምጺ ብዝውንጨፍ ሚሳይል ካብ ብሪጣንያ ዝተለኣኸ ጸረ ሚሳይል ከም ዘዕነወት ምሕባራ ይዝከር። ዓመቱ ኣሕሊፉ ዘሎ ኲናት ዩክሬን ኣብ መንጎ ሩስያን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶን ቀጥታዊ ወታደራዊ ረጽሚ ከስዕብ ልዑል ተኽእሎ ከም ዘሎ ክኢላታት ይእምቱ። ኲናት ዩክሬን ሳዕቤናት ናይቲ ኔቶ ንሩስያ ወታደራዊ ክርደና ንምእታው ከካይዶ ዝጸንሐ ንጥፈታት ምዃኑ እቶም ክኢላታት ይሕብሩ። ኣብ ናይጄርያ ኣብ ዝሓለፈ ሳልስቲ ብዝተወልዐ ሓድሽ ቀቢላዊ ግጭት ብውሕዱ 100 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ማእከላይ ሸነኽ እታ ሃገር ዝተወልዐን ገና ዘይሃደአን ግጭት ሁሱያት ዝርከብዎም ልዕሊ 200 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ብሰንኪ እቲ ግጭት ልዕሊ 1000 ኣባይቲ ከም ተቓጸለ ዝሕብሩ ናይ ቀረባ ተዓዘብቲ ብሰንኩ ኣሽሓት ነበርቲ ከም ተመዛበሉ ኣረዲኦም። እቲ ግጭት ኣብቲ ከባቢ ብሰንኪ ሽበራዊ ተርእዮታት ንዝተኸስተ ጸጥታዊ ቅልውላው መሊሱ ከም ዘጋድዶ ናይ ቀረባ ተዓዘብቲ ሓቢሮም። መንግስቲ ናይጄርያ ነቲ ኩነታት ንምህዳእ ናብቲ ከባቢ ኣባላት ሰራዊት ከም ዝለኣኸ ኣፍሊጡ ኣሎ። ኣብ ምዕራብ ኣፍሪቃዊት ሃገር ናይጄርያ ብዝካየድ ሽበራውን ቀቢላዊ መጥቃዕትታት፣ ጭውያን ካልእ ገበናትን ዓሚቕ ጸጥታዊ ቅልውላው ተኸሲቱ ከም ዘሎ ይሕበር። ኣብ ምዕራባዊ ስጳኛ ዛጊት ኣብ ትሕቲ ቁጽጽር ዘይወዓለ ሓደጋ ባርዕ መሮር ንዋታውን ኣከባብያውን ዕንወት የውርድ ከም ዘሎ ተቓሊሑ። ሰብ መዚ ኣሃዱታት መጥፋእቲ ሓዊ ሎሚ 19 ጉንበት ኣብ ዝሃብዎ ጸብጻባዊ መግለጺ፣ እቲ ባርዕ ካብ ቁጽጽር ወጻኢ ኮይኑ ከም ዘሎ ብምጥቃስ፣ ብውሕዱ 2000 ሄክታር ከም ተሃሞኸ ሓቢሮም። ነቲ ባርዕ ኣብ ትሕቲ ቁጽጽር ንምውዓል 250 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ዝጠቐሱ እቶም ሰብ መዚ፣ ኣብቲ ኣፋፊ ከባቢታት ዝነበሩ ዓሰርታት ሰባት ናብ ውሑስ ቦታ ከም ዝጉዕዙ ከም ተገብረ ኣረዲኦም። ጠንቂ እቲ ባርዕ ይምርመር እኳ እንተሎ፣ ደይ መደይ ኢልካ ዝተበገሰ ክኸውን ዘሎ ተኽእሎ ልዑል ምዃኑ እዩ ዝጋዋሕ ዘሎ። ክሊማዊ ነውጺ ቀንዲ ጠንቂ ናይቲ ኣብ ስፓኛ ተኸሲቱ ዝርከብ ባርዕ መሮር ምዃኑ ዝሕብሩ ጸብጻባት፣ ዝሓለፈ ዓመት ኣብታ ሃገር ልዕሊ 307,000 ሄክታር ከም ዝበረሰ የረድኡ። እዚ ከምዚ ኢሉ እንከሎ፣ ኣብዚ ሰሙን እዚ ኣብ ሰሜናዊ ምብራቕ ኢጣልያ ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ 13 ክብ ከም ዝበለ፣ ኣብቲ ኣፋፊ ከባቢ ዝነብሩ ልዕሊ 10,000 ድማ ከም ዝጉዕዙ ከም ተገብረ ተገሊጹ። እቲ ብርቱዕ ዝናብ ልዕሊ 300 ሓደጋታት ምህማም መሬት ከም ዘስዓበ ዝጠቐሱ ጸብጻባት ሲቪላዊ ድሕነት ኢጣልያ፣ ልዕሊ 400 መስመራት ጽርግያ ከም ዝዓነወ ሓቢሮም። ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ቻይና ዝገበሮ ወግዓዊ ምብጻሕ ፈጺሙ ተመሊሱ። መራሕቲ ሃገራትን መንግስታትን በጋጣሚ በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ጽዋእ ህያብ ናጽነት ኣብ ንኡስ ዞባታት ሓልሓልን ሓመልማሎን ድሙቕ ኣቀባብላ ተገይሩላ። ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ዳግማይ ግጭት ከይውላዕ ተሰጊኡ። ሞያውያን ነርስ ደቡብ ኮርያ ናይ ደሞዝ ወሰኽን ዝተመሓየሸ ናይ ስራሕ ሃዋህውን ዝጠልብ ሰላማዊ ሰልፊ ኣካይዶም። መበል 49 ዓመታዊ ዋዕላ መራሕቲ ሃገራት ጉጅለ ሸውዓተ ኣብ ጃፓናዊት ከተማ ሂሮሽማ ይካየድ ኣሎ። ባርከ ዝኸበርኩም ተዓዘብትን ሎሚ ዓርቢ 19 ጉንበት ሰዓት 9 ድሕሪ ቀትሪ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።